እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ንሎሚ ኣብ ታሪኽን ፖለቲካን ዝድህስስ መጽሓፍቲ ክነቕርብ ኢና። ኣርባዕተ መጽሓፍቲ ዝደረሰ ጋሻ ድማ ኣብዚ ኣብ ስቱድዮና ተረኺቡ ኣሎ። ዘመነ ምንቕቓሕ መንእሰያት ኤርትራ፣ ታሪኽ ኤርትራ ካብ ዘመነ ንግስነት ክሳብ ሃገርነት፣ ኤርትራ ንፍትሒ ኣብ ቃልሲ፣ ከምኡ ድማ ብቋንቋ እንግሊዝኛ ተጻሕፈት ኤሪትራ ኩዌስት ፎር ጃስቲስ ትብል መጽሓፍቲ ዝደረሰ እዩ። ዘሚካኤል ጥዑምዝጊ ዝበሃል። ዘሚካኤል ጥዑምዝጊ ቀዳማይ ዲግሪ ብስነ ልቦና፣ ካልኣይ ዲግሪ ድማ ብህዝባዊ ምሕደራን ኣድሚኒስትሬሽን፣ ምምሕዳርን። ፖሊስን ምሕደራን። እወ፣ ፖሊስን ምሕደራን ዝተማሃረ እዩ። ነዘን መጽሓፍቲ ድማ ኣብ ዝሓለፈ ዓመታት ከሰናድአን ጸኒሑ። ሎሚ ንኹለን ዝድህስስ ሓበሬታዊ ዕላል ክህልወና እዩ። ምክትታልኩም ዕድም። ምናልባት ከም ቀዳመይቲ ሕቶይ ከቕርባ፣ እዘን መጽሓፍቲ ኣብ ታሪኽ እየን፣ ኣብ መንነት እየን፣ ኣብ ሃገር እየን፣ ጂኦፖለቲካዊ ኩነታት እውን ድህስሳ እየን፣ ታሪኻዊ ዝምድናታት ኤርትራ ብዓቢኡ ቀርኒ ኣፍሪቃን ኣሜሪካን እውን ማእከል ዝገበረ ሕቶታት ኣለዉ። ድሕሪ ካልኣይ ኲናት ዓለም ዘጋጠመ ክሳብ እዚ እዋን እዚ ዝቕጽል ዘሎ ዝምድናታት ወጻኢ ጉዳይ ኣሜሪካ ድማ ድህስሳ እየን። እሞ እዚ ኣርእስቲ እዚ ቀሊል ኣይኮነን። ስለምንታይ ትጽሕፍ? ምጽሓፍ ካብ ምንባብ እዩ ድመጽእ እንድየ ድብል። ሕጂ ብዙሕ ካብ ምንባብ ሓሳባት ናትካ ተማዕብል። እቶም ናትካ ልማዕበልካዮም ሓሳባት ከኣ ምስ ሰብካ ክትካፈሎም ትደሊ ማለት እዩ። ሕጂ እዚ ናይ ሕብረተሰብ ጉዳይ፣ ናይ ሃገር ጉዳይ ስለ ዝኾነ፣ ብመልክዕ ሓጺር ጽሑፍ ድዩ፣ መልክዕ መጽሓፍ ድዩ፣ እቲ ዘለካ ሓሳብ ከም ኣገዳሲ ዝበልካዮ ናብ ህዝቢ ተቕርቦ ማለት እዩ። ሕጂ እቲ ምጽሓፍሲ ኣነ ንሓሳበይ ከመሓላልፈሉ ዝኽእል መሳርሒ እዩ። ጽቡቕ፣ በዛ ቀዳመይቲ መጽሓፍካ ክንጅምር። ዘበነ ምንቕቓሕ መንእሰያት ኤርትራ፣ ልዕሊ ኩሉ ድማ ኣተሓሳስባና እንተሃብቲሙ ወዮ ድኽነት ተኽቲሙ ንዝብል ትእምርተ ጥቕሲ ናይ ነፍስሄር ስነ ጥበበኛ ኣብርሃም ኣፈወርቂ እውን ጠቒስካ ኢኻ ጌርካያ ዘለኻ። ቅድሚ ናብቲ ዝርዝር መጽሓፍና ምእታውና፣ ኣተሓሳስባ ብኸመይ ድህብትም ሓደ፣ ምንቕቓሕ ከ መዓስ እዩ ደድሊ ወይ ብኸመይ ዝፍጠር? ብሓፈሻ ንቕሓት ክንብል ከለና ሓደ ቀሊል ኣምር ኣይኮነን፣ ሓደ ዓቢ ሰፊሕን ገፊሕን እዩ። ሕጂ ብሓፈሻ ምንቕቓሕ መንእሰያት ኤርትራ ክብል ከለኹ ኣብቲ ማሕበራዊ፣ ፖለቲካዊ፣ ስነ ኣእምራዊ፣ ቁጠባዊ፣ ፖለቲካዊ መዳያት ዝያዳ ዕሙቕ ዝበለ ኣፍልጦ ብምሕዳር ሓደ መንቋሕቋሕታ ክትፈጥር ትኽእል ማለት እዩ። ሕጂ ሰብ ብሓፈሻ ካብቲ ተፈጥሮ ንብሎ ውፅእ ኢሉ ብዛዕባ ከባቢኡ፣ ሕብረተሰቡ፣ ዓለም ዘለዎ ኣፍልጦ ከዓ ዕሙቕ ዝበለ ምስ ዝኸውን፣ ተመሊሱ እውን ብዛዕባ ሰብ እቲ ተፈጥሮ ከዓ ንባዕሉ እቲ ኣእምሮ ብሓፈሻ ንቕሓ ዝሕግዘና እሱ እንዲ እቲ ኣእምሮ ብኸመይ ይሰርሕ፣ ብኸመይ ከ ክነማዕብሎ ንኽእል፣ ብኸመይ ከ ብቕዓቱ ክሕይል ይኽእል፣ ክዓሙቕ ይኽእል ዝብል፣ ነዚ ብምባል እቲ ናይ ብሓቂ ንቕሓት ንብሎ ክንበጽሖ ንኽእል ዝብል፣ ብኸምኡ ዓይነት ኣጠማምታ እየ ነዛ መጽሓፍ ጽሒፈያ። እወ፣ እታ ሓሳባትና እንተሃብቲሙ፣ ሓሳባት እንታይ እዮም? ሓሳባት ፈጠርቲ እንድዮም። ሕጂ ብሓፈሻ ኣተሓሳስባና እንተሃብቲሙ ወይ ድኽነትና ሽዑ ኣኽቲሙ። ሕጂ እቲ ቀንዲ ብፍላይ እቲ ናትና እቲ ብሓፈሻ እታ መጽሓፍ ኣብ ናይ ሃገር እንድያ ተጻሒፋ። ሕጂ ሕብረተሰብ ብኣተሓሳስባ ክረዳድኡ እንተዘይክኢሎም ውሽጣዊ ጸገማት ፍጠሩ ማለት እዩ። ሕጂ ኣተሓሳስባ እንተሃብቲሞም ግን ካልእ ዓይነት ኣገባብ መፍትሒ ጸገማት ኣይወስዱን እዮም። ብተሓሳስባ፣ ብሓሳብን ብዘተን ብልዝብን እዮም ጸገማቶም ክፈትሑ ዝጅምሩ። ሕጂ ደቂ ሰባት ሓሳባቶም ክህብትሙሉ ዝኽእሉ ኣገባባት ባይታ ክፍጠር ክኽእል ኣለዎ። ሕጂ እታ መጽሓፍ ብሓፈሻ ክጽሕፋ ከለኹ ካብ ትዕዝብቲ ሜድያ፣ ብፍላይ ኣብዚ ዘለናዮ ሕጂ እዚ መርበብ ሓበሬታ ዝበሃል፣ ሓንቲ ጽብቕቲ ጥቕሲ ኣላ፣ ማልካም ኤክስ ዝጥቀመላ፣ እዚ መርበብ ሓበሬታ ዘይሓላፍነታዊ እዩ ዝብል። ነቲ ግዳይ ከም ዓመፀኛ፣ ነቲ ዓመፀኛ ኸ ከም ግዳይ ገይሩ ዘቕርብ ሓደገኛ መሳርሒ እዩ። ሕጂ እዚ ብፍላይ ነቶም ኣብ ደገ ዘለዉ ኤርትራውያን ብምሄር ከዓ ተጠቀምቲ ሜድያ ዝኾኑ፣ ብኸመይ እዮም ነዚ ሜድያ ሲ ኩሉ ነገር ኣብ ግምት እትዮም ብምጥንቃቐ ክጥቀምሉ ዝኽእሉ ብምባል እያ እታ እንታሽማ ኣቢልያ። መበገሲያ። እዋ። እዋ። ሕጂ ካብኡ ተበጊሰ ኸ ነቲ ኣበጋዝ ሰብ ብኸመይ፣ ብሓፈሻ እቲ መሰረት ናይ ሰብ ስነ ኣእምራዊ ምዕባለ ብኸመይ ይመፅእ፣ ካብኡ ኣብቲ ማሕበራዊ እቲ ባህልታት ክብርታትና ብኸመይ ክንዕቅቦ ንኽእል። ብሓፈሻ እቲ ሃገር ክትቅፅል እንድሕር ኮይና ዋላ 1000 ግዜ እንሰደድ ኣብ ዓድና ደሎ ክብርታትን ሃገራዊ ክብርታት ብሓፈሻ ከመይ ጌርና ንዕቅቦ ዋላ ኣብ ደገ ከይድና ማለት እዩ። ብሓፈሻ እቲ ባህልኻን ቋንቋኻን ብዝያዳ ንሱ ኣብኡ ኣተኩሮ ገይረ መፅናዕታዊ ደገፋት ናይ ካልኦት ፅሑፋት፣ ናይ ምዕራባውያን ይኹን ናትና ይኹን ናይ ካልእ ናይ ኤስያውያን ይኹን ፅሑፋት ተጠቂመ፣ ብኸመይ እዚ ክፍጠር ይኽእል ኢለ ኸ ኣቕሪብያ ማለት እዩ። ፅቡቅ። ከም መዓስ ጀሚርካ እዚኣ? ምናልባት ሕጂ ኣብተን ንኡሳን ኣርእስታት ብዙሕ ኢኻ ኸድካ ዘለኻ፣ ብዙሕ ዛዕባታት እዩ ደሎ ተላዒሉ ኣብዚ ደሎ። ዳርጋ ብቋንቋ ትግርኛ ደኣ ኮይኑ እምበር ኩሉ ሕብረተሰብ ዓለም እውን ክግልገለሉ ዝኽእል ኣርእስታት እዩ እሞ፣ እቲ ድርኺት መዓስ ጀሚርካዮ? እቲ መስርሕ ወይ እቲ ኣገባብ ዝተኸተልካዮ ኸ እንታይ ነይሩ? እዋ፣ ከም ሓሳብ ነዛ መፅሓፍ ክፅሕፋ ኣብ 2018 እየ ኣበጊስያ። ሓሳባይ ኣሰላሲለ ናብ ንጡፍ ተግባር ዝኣተኹሉ ግን ኣብ 2019 ጀሚርያ ማለት እዩ። ሕጂ ተምሃራይ ዩኒቨርሲቲ ስለ ዝነበርኩ ኣብቲ ግዜ እቲ በቲ ናይ ትምህርቲ ኣሎ መፅናዕቲ፣ በቲ ከዓ ውልቃዊ ጉዳያትካ ከምዚ ዓይነት ናትካ ውሽጣዊ ስምዒታት፣ ሓሳባትን ክትካፈለሉ ትኽእል፣ ወይ ከዓ ምስ ሰብካ ከምቲ ኣቐዲመ ዝበልኮ ምስ ህዝበይ ናብ ህዝበይ ከቕርቦ ኣለኒ እየ ዳሓሰብኮ ኣበርክቶ ቁሩብ በዳሂ ነይሩ፣ ግን ክሳብ 2 ዓመት ወሲዳትለይ ነዛ መፅሓፍ ንኸዳልዋ። ደሓን እዩ፣ ግን ብዙሕ ከቢድ ኣይነበረን። በዳሂ እዩ፣ ግን ከቢድ ዘይከኣልካ ኣይኮነን። ምክንያቱ ክገብሮ እየ እንተ ኢልካ ኩሉ ግዜ ብዙሕ ከቢድ ኣይኮነን። ፅቡቅ። ኣብ መሰራርታ ናይቲ ሓሳባት፣ ምንጪ ሓበሬታታትካ፣ ብዓብዩ ድማ ነቲ ሓሳባት ንምውሃድ ዘካየድካዮ ፃዕርታት ከ እንታይ ነይሩ? ከመን ከባቢ ናትካ? እዋ፣ ኣነ መብዛሕትኡ ክፅሕፍ ከለኹ መጀመርያ ሓደ ሓሳብ እየ ዘበግስ። እዋ። ምስቶም ሓሳብ ዝወሃሃዱ መፅሓፍቲ የንብብ። እዋ። እዋ። ሕጂ ነቲ ሓሳብ ከዓ ብኸምኡ መልክዕ የወሃህዶን የማዕብሎን ማለት እዩ። ሕጂ እቲ መብዛሕትኡ ግዜ ኣብዚ ዝተጠቀሙ ኩሎም መፅሓፍቲ እዮም። እቶም መብዛሕትኦም መወከሲታት። እዋ። ከም ፍልይ ዝበለ እውን ደርፍታት ኣብ መብዛሕትኡ ግዜ ኣይጥቀሙን እዮም። ኣብ ናትና ግን ደርፍታት ፍሉይ ስምዒታትን ፍሉይ መግለፂታትን ስለ ዘለዎም እዋ። ደርፍታት እውን ከም መወከሲ ኣለዎ እቲ ገይረ እውን እዋ። እትዮም ኣለኹ። እዋ። ምክንያቱ ብፍላይ ነቲ ባህልን ታሪክን ሕብረተሰብን ቋንቋን እውን ብዕሙቕ ዝበለ ይገልፅዎ እዮም ዝብል ሓሳብ ስለ ዝነበረኒ ማለት እዩ። ብዙሕ ኢኻ ተጠቒምካ ናይ ብዛዕባ መንነትን ክብረትን ዝብል ናይ የማነ ባርያ ንኣብነት፣ ተፈታዊት ሕብሪ ኣፍሪቃዊ ቆርበት ፈተኹኺ ኣነስ ኣፍቀርኩኺ ብእውነት ትብል እውን ኣለካ፣ ናይ ኣብርሃም ኣለካ። ብዙሕ ኢኻ ተጠቒምካ። ሕጂ እቲ ኩሉ ኢልካ መወዳእታ ሰብ ክነቅሕ ኣለዎ፣ ብርሃን ክርኢ ኣለዎ፣ ምስትውዓል ክህልዎ ኣለዎ፣ ነገራት ኣዛሚዱ ክርኢ ኣለዎ እያ ትብል። እዛ መፅሓፍ እዚኣ ድሮ ካብ ትዝርጋሕ ነዊሕ ገይራ ኣላ እሞ እንታይ መልሰ ግብሪ ረኺብካ ኣላ? እዋ፣ ካብ 2021 እንድያ ተዘርጊሓ። ኣይተፀበኽዎን። መጀመርያ ብዙሓት ሰባት ብኢሜይል፣ ብፍላይ ብኢሜይል ተገዲሶም ብዙሕ ይፅሕፉሉ እዮም። ገለገለ ነቐፌታታት እውን ኣይሰኣኑን እዮም። መብዛሕትኦም ብዛዕባ እቲ ብፍላይ ኣብ ስደት እቲ ክብርታት ዝበሃል ስለ ዝናፍቆ፣ ስለ ደይረኽቦ እውን፣ ዋላ እውን ሓደ ሓደ ግዜ ዝወለድካዮም ቆልዑ ናትካ ቋንቋ ይዛረቡን እዮም። ሓንቲ ጽብቕቲ ጽሕፍቲ ተጠቂምካ ዝበለኒ ሕጂ መወከሲት ኣብ 1952 ዝተጻሕፈት፣ ፍራንክ ፋኖን ዝጸሓፋ Black Skin, White Mask፣ ጸሊም ቆርበት ጻዕዳ ማስኬራ። ሕጂ ሲ ሓቅኻ ኢኻ ኢልና ሓደ ጸዓዱ መንነት ደለዎም ግን ከኣ ጸለምቲ ቆልዑ ኢና ነዕቢ ዘለና ኢሉስ ብኢሜል ጽሒፍለይ። ሕጂ ሓደ ሓደ ግዜ ኣገደስቲ ንዓይ ጥራይ ኣገደስቲ እዮም ኢልካ ዘቕረብካዮም እውን ማዕረ ክንደይ ጽልዋ ኣለዎም ኢልካ ተብል ማለት እዩ። ገለገለ ኸኣ እዚ ኣንጻር ስልጣነ ኣንጻር ምዕባለ እዩ፣ እዚ ክብርታተይ ባህልታተይ ምባልሲ ኣንጻር ስልጣነን ምዕባለን እዩ ኢሎም ዝጸሓፉለይ እውን ኣለዉ። ሕጂ ኣነ ነቲ ዝሃብዎ፣ ኣነ ነቲ ዝህቡኒ ግብረ መልሲ እየ ደመስግን። ተገዲሶም ማዕረ ከምኡ ኣንቢቦም ግብረ መልሲ ክህቡኻ ከለዉ ብጣዕሚ ጽቡቕ። ግን እዚአን ከምዚ ዓይነት እንታይ ሽምኻ? እስከ ክንዛረበላ። ክብርታት ኣድማሳውያን እዮም። ሃገራውያን ካለዉ ኣብ ሰውራዊ ዝምዕብልሉ ናይ ሓደ ስራሕ እውን ናይ ገዛእ ርእሱ ክብርታት ኣለዎ። ክብርታት እንተደይብሉ ትርጉም የብሉን፣ ዲስፕሊን የብሉን፣ ስነ ምግባር የብሉን፣ ኣፍራይ እውን ኣይከውንን። ባህሊ ስራሕ ደይብሉ ኣብ ዝኸድካ ዓለም ኬድካ ኣንጻር ስልጣነ ይከውን እዩ። ፍቕሪ ደይብሉ እውን ተሳኒ ክነብር ኣይክእልን እዩ። ብኣጠቓላሊ ክብረታት ወሰንቲ እዮም። ስለምንታይ እዮም ዝያዳ ናብ ሓይሊ ዝቕየሩ ወይ ድማ መዓስ እዮም ነገራዊ ሓይሊ ዝቕየሩ? ባህልታትን ክብርታትን ብሓፈሻ፣ ኣነ እኮ ከምዚ ክኢላ ናይ ባህልን ክብርታትን ኣይኮንኩን፣ ግን ብሓፈሻ ናይ ከም ዘሚካኤል ከም ዝርዳእኒ ሕብረተሰብ ንሓደ ሕብረተሰብ ሕብረተሰብ ከብልዎ ዝኽእሉ እተን ባህልታትን ክብርታትን እዮም። ንዖም ብግቡእ ዓቂቦም ብሓፈሻ ከም ሕብረተሰብ እንተሓቢሩ እቲ ሕብረተሰብ ናይ ለውጢ ይኹን ብሓፈሻ እቲ ለውጢ ክንብል ከለና ቁጠባዊ ይኹን ፖለቲካዊ ዋላ ማሕበራዊ ለውጢ ኣብቲ ጥምረት ናይቲ ሕብረተሰብ እዩ ዝምርኮስ። ሕጂ እቲ ጥምረት ናይቲ ሕብረተሰብ ነቲ ለውጢ ክፈጥሮ ይኽእል እዩ። ስለዚ ባህልን ክብርታትን ነቲ ጥምረት ስለ ዝፈጥሩ እቲ ጥምረት ከዓ ነቲ ለውጢ ክፈጥሮ ይኽእል እዩ። ሕጂ ሓበራዊ ዝኾኑ ባህልታትን ክብርታትን እኮ ገሊኦም ጌጋታት ክኾኑ ይኽእሉ እዮም፣ ግን ነቲ ሕብረተሰብ ጠሚሮም ሕዝዎ እዮም። ሕጂ እቲ ጥምረት ናይቲ ሕብረተሰብ ነቲ ለውጢ ክፈጥር ይኽእል እዩ። ሕጂ ሓደ ሓደ ግዜ ብፍልስፍናዊ መልክዕ ርኢኻ እዚ እኮ ጽቡቕ ኣይኮነን፣ ከምዚ ዓይነት ባህሊ ሲ ክእለ ኣለዎ ትብል ኢኻ። ግን ተራ ኣብቲ ሕብረተሰብ ከመይ እዩ? ክሳብ ኣሉታዊ ጽልዋ ደይብሉ ነቲ ሕብረተሰብ ብሓንሳብ ክሕዞ እንድሕር ክኢሉ እሱ እቲ ኣገዳስነት እሱ እዩ እየ ዝብል ኣነ። ጽቡቕ። ናብዛ ካልኣይቲ መጽሓፍካ ክንሰግር፣ ታሪኽ ኤርትራ ካብ ዘመነ ንግስነት ክሳብ ሃገርነት እያ ትብል ዘላ። ሕጂ ኣብዚ መጽሓፍ እዚ ብዙሕ ኢኻ ኸድካ። ውዳቤታት ከመይ ኢሎም መጺኦም፣ ህዝብታት ምሕባር ከመይ ጀሚሮም፣ እቲ ሕብረተሰብ ዝበሃል ከመይ ቆይሙ፣ ድሓር እውን ሃገር ከመይ ኢሉ መጺኡ፣ ሃገራውነት ከመይ ኢሉ ተሃኒጹ፣ ኣብ ዝለዓለ ጫፍ ንኸብጽሕዎ እንታይ መስርሓት ከይዶም፣ ዳርጋ ብዝርዝር ኬድካ ኣለኻ እሞ፣ እዚኣ ኸ ከም ኣምር ከመይ ኢኻ በጊስካያ? እዚኣ መበገሲያ ንእሽተይ ሓሳብ እያ። ከምዚ ሓደ ሓደ ግዜ ናብ ቤተሰብ ትኸይድ፣ ምስ ኣዕሩኽትኻ ሻሂ ትሰቲ። ሕጂ መብዛሕትኡ ግዜ ኣነ ምስ ሰብ ክራኸብ ከለኹ ብዛዕባ ሃገር ምዕላል እየ ዝፈቱ። ሕጂ ክንዕልል ከለና ብዛዕባ ታሪኽ ብፍላይ ዓብዪ እንድዩ እዚ መፅሓፍቲ መን ከንብቦ ይብሉኻ። መፅሓፍቲ ሲ ብጣዕሚ ዓብዪ በቃ። ነዚ ሕጂ ከመይ ጌርካ ዋላ ተንብቦ ትደሊ ግን እቲ ግዜ የለን ገለ ይብል። ሕጂ ብፍላይ ኣብ ስደት እቲ ሰብ ምናልባት ግዜ እውን ክሓፅሮ ይኽእል እዩ። ሕጂ ምስ ዘሎ ቴክኖሎጂ ከዓ ዝበዝሐ በቲ ናይ ቴክኖሎጂ ስለ ዝፅሎ እቲ ኣድህቦኡ ኣብ ከምኡ ዓይነት ክኸይድ ይኽእል እዩ። ሕጂ ስለምንታይ ኣብ ሓንቲ ንእስ ዝበለት እቲ መፅሓፍቲ ዓበይቲ ዝበሃል ዘሎ እቲ ኣገዳሲ ኣገዳሲ ነጥብታት ናይ ታሪክ ብኸምኡ ዓይነት መልክዕ ዘይዳሎ ኢላ ከማ ዝተፃሓፈት መፅሓፍ ከዓ ስለ ዝነበረት፣ ታሪክ ኤርትራ ካብ ዘመነ ጥንቲ ክሳብ ናፅነት ትብል። ንዓ እውን ከም ዓይነት መፅሓፍቲ ዘይዳሎ ዝብል ሓሳብ ስለ ዝቐረበ ዝመፀኒ ማለት እዩ። ሽዑ ነዚኣ ካብኣ ብዝተፈለየ ኩርናዕ ነቲ ታሪኻዊ ፍጻመታት ርእየ ድየቕርባ ካብ ዝብል እየ ኣበጊሰያ። ሕጂ እቲ ቀንዲ ኣገዳሲ ከዓ እንታይ እዩ? ሕጂ ኣብዚ ሜድያ ብፍላይ ድመፁ እቲ ሃገር ዝብል ኣምርሲ መዓስ መፅዩ? እቲ ሰብሲ እቲ መንእሰይ ብፍላይ ከስተውዕለሉ ኣለዎ። መብዛሕትኡ ዝፅሕፎም መፅሓፍቲ ናብ መንእሰይ ዘተኮሩ እንድዮም። ሕጂ እቲ ታሪኽ ካብ ጥንቲ ጀሚርና ክሳብ ሕጂ እንተርኢናዮ እቲ ሃገር ዝብል ኣምር ዘመናዊ እዩ፣ ሕጂ ዝመፀ እዩ። ስለዚ ብኸምኡ እየ መጀመርያ ተቐዳመይቲ ክፋል ካብ ጥንቲ እቲ ምዕባለታት ስልጣነታት ናይ በዓል ወዲ ዓመት፣ ኣዱሊስ፣ ፑንት፣ ከምኡ እንዳበለ ክሳብ ናይ በዓል ቱርኪ፣ ግብፂ ዝነበረ መግዛእትታት ጠቒሳ ኣብ መወዳእታ እቲ ዘመናዊት ሃገር ኤርትራ ዝመፀትሉ ምስ መግዛእቲ ምስ ከም ኩለን ኣፍሪቃውያን ሃገራት ዋላ ኤውሮጳውያን ሃገራት እውን ኣብቲ ግዜ ንሕና ንፍጠረሉ ዝነበርና ከም በዓል ጥልያን ኣብ ሽዑ ስለ ዝተፈጠራ ከመይ ገይሩ እቲ ዘመናዊ ሃገር ኣቃውማ፣ እቲ ሃገራዊ ኣወዳድባስ ብኸመይ እዩ ማዕቢሉ? ቀዳማይ እሱ ክንርዳእ ንኽትሕግዘና ትኽእል እያ ኢለ እየ ብኸምኡ ዓይነት መልክዕ እየ ኣቕሪበያ። ጽቡቕ። ኣብዚ እውን ብዙሕ ምንጭታት መጽሓፍቲ ተወኪስካ ዘዳለኻዮ ምዃኑ ክሳብ እዘን ኣብዚ ቀረባ ዓመታት ዝቐርባ ዝነበራ ናይ ታሪኽ ቅያታት ወይ ድማ ውዕሎ ተጋደልቲ ከይተረፈ ኢኻ ኣቕሪብካ። ኣብዚ ሓደ ሕቶ ይለዓል። እቲ ሕቶ እንታይ እዩ? እቲ ምንጪ ሓበሬታ ንምርካብ፣ ምክንያቱ ንስኻ ኣብ ከተማ ቶሮንቶ ካናዳ ኢኻ ትቕመጥ። እቲ ትረኽቦ ምንጪ ሓበሬታታት ካበይ እዩ? ካብቲ መፅሓፍቲ ኢልካ ኣለኻ፣ ኣብ መፅሓፍቲ ዘለካ ባህሊ እውን ጠቒስካ ኣለኻ እሞ ንዕኡ ንምምስራሕ ቀሊል ኣይኮነን። ምክንያቱ ኩሉ ካብ ድሩቕ መፅሓፍቲ ኢኻ ትረኽቦ። እዋ፣ ኣብ ስደት ክትፅሕፍ ከቢድ እዩ። ምስ ዘሎ ምዕባለ ከዓ ብተዛማዲ ደሓን እዩ። ብመጠኑ ሓበሬታ ካብ ኢንተርነት እውን ክትረክብ ትኽእል ኢኻ። መፅሓፍቲ እንተደሊኻ ማለት እዩ፣ ተበግሶ እንተሃልዩ ናብ ዓዲ ልኢኽካ ከምዚአን ከምዚአን መፅሓፍቲ ስደዱለይ ኢልካ ከተብል ትኽእል ኢኻ። ሕጂ ኣነ ብዙሕ መፅሓፍቲ ስለ ዝእክብ ከዓ መፅሓፍቲ ምጉሓፍ ኣይፈቱን እየ። ሕጂ መፅሓፍቲ ስለ ዝእክብ ሕጂ መወከሲታት ብዙሕ ኣይሽገርን እየ ነይረ። ምክንያቱ ካልእ ከዓ እዘን ብፍላይ ነዚ ናይ ሰውራ ክሕግዛኒ ዝኸኣላ ቅፂ 1 ክሳብ 8 ዝኸዳ ነይረ ነዋሕቲ መፅሓፍቲ። ንኣን ሕጂ ኣብ ኣማዞን ከዓ ብቕልል ዝበለ ረኺበን፣ ካብኡ ገዚኤ፣ ግዜ ሂበ ኣንቢበ እቲ ኣገዳሲ ነጥብታት ዝበልክዎ ወሲደ ንኸዳልዋ ኣቢልኒ ማለት እዩ። እዛ መፅሓፍ ዝያዳ ነቲ ካብ 41 ክሳብ 61 ዝነበረ ፖለቲካዊ ኩነታት፣ ፖለቲካዊ ቃልሲ ናይ ህዝቢ ኤርትራ ንዑ ብፍላይ በቲ ምስቲ ብበዓል ኢትዮጵያ ዝተረኽ ብዛዕባና ንዑ ኣብ ግምት እትያ ብኸመይ ክንሪኦ ኣለና ንሕና ኸ? ከመይ ነይሩ ኣብቲ ግዜ እቲ ሲ ከመይ ነይሩ ንሕና ኸ እቲ ደረጃ ንቕሓት ናይቲ ሕብረተሰብ ኣብ ግምት ትእትዎ ኣብቲ ግዜ እቲ ከምዚ ሕጂ ዘሎ እቲ ሓበሬታ ንምርካብ ቅልል ዝበለ ኣገባብ ኣይነበረን። ሕጂ ንኹሉ ኣብ ግምት እቲናስ ብኸመይ መልክዕ ንዕኡ ክንጥምቶ ንኽእል? ካብኡ ብኸመይ መልክዕ ኸ ነታ ሓዳስ ኤርትራ ትበሃል ካብ 61 ተበጊሳ ኣብ 91 ናትና ትብል ሃገር፣ ናትና ሃገር ኢና ፈጢርና። 91 ሲ ናትና ሓዳሽ ሃገር ኣብ ውሽጢ እታ ዝነበረት ናይ መግዛእቲ ብመግዛእቲ ካብ መግዛእቲ ናብ መግዛእቲ ትሰጋገር ዝነበረት እቲ ፖለቲካዊ ቃልሲ ጀሚሩ ሽዑ ብረታዊ ቃልሲ ጌርና ሓዳሽ ናትና ሃገር መስሪትና። ሕጂ እታ ሓዳሽ ሃገር ኣብዛ ቀዳመይቲ ሓዳስ ኤርትራ። እዋ፣ ኣብዛ ዘመነ ምንቕቃሕ ኤርትራ ሕጂ ንዓ እያ ትገልጽ። ነታ ሓዳሽ ሃገር ብ91ናዊ ኣተሓሳስባ ብኸመይ ጌርና ክነማዕብላን ክነስጉማን ንኽእል? እቲ መግዛእታዊ ዝነበረ ኣተሓሳስባ ሲ ብኸመይ ካብኡ ተሓጺብና ወፂና ፅሩያት ኮይናስ ነታ ሓዳሽ ሃገር ብኸመይ ክነቐፅላ ንኽእል? ምክንያቱ መግዛእታውያን ሓሳባት ክትኣልዮም እንተዘይክኢልካ፣ ብፍላይ እቶም ስነ ኣእምራዊ ብፍላይ ክትኣልዮም እንተዘይክኢልካ ኩሉ ግዜ ኣብቲ ናይ ውድቀት ዓንኬል ዕንክሊል ንኽትብል እዮም ከም ዝገብሩኻ። ሕጂ ካብኡ ብንፁር ክትወፅእ ክትክእል ኣለካ። ሕጂ ብኸምኡ እያ እቲ 91 ናዊ ኣተሓሳስባ ሲ፣ ካብ 91 ሲ ሓዳሽ ሃገር ኢና ኣምፂና። ናትና። እታ ሃገር ነይራ እንድያ፣ ግን ናትና ሃገር ሓዳሽ ኢና ሰሪሕና። ሓዳሽ ብኩሉ መገዲ። እዋ። ኣብዚ ሕጂ ብዙሕ ኣምፂኻ ኣለኻ፣ ኣብዛ ቀዳመይቲ መፅሓፍካ፣ ፅልዋታት ኣለዉ፣ ኣተሓሳስባ ዝሰረፆም፣ ገሊኦም ናይ ጥልያን ኣብ 40ታት ምስቲ ዝነበረ ኩነታት፣ ገሊኦም ናይ ካልእ ዝምባሌታት ዘለዎም፣ ገሊኦም ናይ ምዕራብ ዘለዎም፣ ናይ ከባቢና እውን ዘለዎም ሰባት ከመይ ኢሎም ይመፁ፣ ንሳቶም ከመይ ኢሎም ክሕፀቡ ግባእ ዝብል እውን ኣብዚ ፅቡቅ ጌርካ ኣቕሪብካ ኣለኻ። እዚኣ ኸ ክንደይ ግዜ ወሲዳትልካ እዛ መፅሓፍካ እዚኣ? እዚኣ 2021 እየ ጀሚረያ። ልክዕ እዋ። እዚኣ ምስ ተሓተመት እዋ። ብድሕሪኡ እየ ጀሚረያ። እዚኣ፣ ክሳብ 2024 እዋ። ግዜ 4 ዓመት፣ 3 ዓመት ወሲዳትለይ ማለት እዩ። ወሲዳትልካ። 3 ዓመት እዋ። ወሲዳትለይ እያ። ፅቡቅ። ነዚኣ ኸ እንታይ መልሰ ግብሪ ረኺብካላ? ነዚኣ፣ ብጣዕሚ ሰብ ፈትይዋ። እዋ። ከምቲ ዳሓሰብኮ፣ ብፍላይ ኣብ ቶሮንቶ፣ ኣብ ድኳናት ገለ እንዲኻ ትዝርግሖ እቲ መፅሓፍቲ፣ ሓሳብ ኣይፀንሕን እዩ። ቀልጢፎም ዝወስዶ። ካልኣይ ምስ ኣንበቦ ብጣዕሚ ይምሰጡ። ምክንያቱ ሕፅር ዝበለ ኮይኑሎም፣ እዋ። ካልእ ከዓ እቲ ሓፈሻዊ እቲ ዓቢ ስእሊ ከዓ ይወስዱ። እዋ። ከምዚ ቁንጫል ናይ ታሪክ ደይኮነስ እቲ ዓቢ ስእሊ ብሓፈሻ ስለ ትህበካ፣ ሕጂ ኣብ ከምኡ ከዓ፣ ብጣዕሚ ናይ ምስጋና እዮም ዝያዳ ደብሉካ። ኣነ ከዓ ከምዚ ክሪቲካል ኣጠማምታ ክህልዎም ይደሊ። እዚኣ ከምዚኣ ኮይና፣ እዚኣ ከምዚኣ ተትገብራ፣ ከምኡ ዓይነት ርእይቶታት እኮ ኣይመፀንን ዘሎ፣ ግን እዋ። ከምኡ ከዓ ፅቡቅ፣ ምክንያቱ ንዓኻ እውን ይሕግዘካ እዩ ይሕግዘካ። ባህላይ። ናብታ ዓባይ መፅሓፍካ ክንሰግር፣ ምናልባት ብመጠና ንእሽተይ ክትመስል ትኽእል ትኸውን እያ፣ ግን ኣብዚ ዘሎ ብምሉእ እዩ። ኤርትራ ከም ኤርትራ እቲ ንፍትሒ ዘካየደቶ ቃልሲ እንታይ ይመስል ክሳብ ሎሚ እንታይ እዩ እቲ ጉዕዞ ዝብል እዩ። ኣብዚ ካብ ናይ ጥልያን ጀሚርካ ብዓብዩ ድማ እቲ ናይ ድሕሪ ካልኣይ ኩናት ዓለም፣ ብፌደሬሽን ንምቑራን ዝተገብረ፣ ብድሕሪኡ እውን ንምጉባጥ ባዕሉቕ ዝተኻየደ እቲ ጎነፃዊ ቃልሲ፣ ድሕሪኡ እቲ ፖሊሲ ኣብዚ ቀርኒ ኣፍሪቃ ዝተረኣየ ብምሉእ ኢኻ ኣቕሪብካዮ እሞ፣ እዚኣ ኸ ከም መቐፀልታ ክንሪኣ ንኽእል ኢና መስለኒ። ብዙሕ መፅሓፍቲ ተወኪስካ ኢኻ ኣዳሊኻያ። እንታይ እቲ ጂኦፖለቲካ ናይዚ ከባቢና ዝቐይታት? ዋ፣ መጀመርያ እዛ መፅሓፍ፣ ክፅሕፋ ከለኹ፣ ኣብ ማስተርስ፣ ናይ መወዳእታ ቲስ ክፅሕፍ ከለኹ እንድያ ኣዳልያ። እዋ። ሕጂ እቶም ናተይ ታርጌት ዝነበሩ፣ እቶም ነዚኣ ከንብብዋ ኣለዎም ዝበልኩ፣ እቶም ምዕራባውያን፣ እቶም ካልእ ዓለም፣ ብዘይካ ምዕራባውያን ከዓ ካልእ፣ ማእከላይ ምብራቅ ክኸውን ይኽእል፣ ኤስያ ክኸውን ይኽእል፣ ብሓፈሻ ኣፍሪቃ ክኸውን ይኽእል ማለት እዩ። ሕጂ ንኸምኡ እንድየ ፅሒፍያ። ሕጂ ሓፈሻዊ ስእሊ ናይ ኤርትራ ክህልዎም ኣሎ። እቲ ቀንዲ ብድሆታት ዝኾነካ ብዛዕባ ኤርትራ ክትፅሕፍ፣ ብፍላይ ብእንግሊሽ፣ መወከሲታት። ብዛዕባና ፅቡቅ ዝተፀሓፉ ፅሑፋት የለውን። ሕጂ መብዛሕትኦም ኣሉታውያን ብምዃኖም ኣወንታዊ ስእሊ ናይ ኤርትራ ንክትፈጥር ኣብቲ ዓለማዊ መድረኽ ሓደ ካብቲ በዳሂ እዩ ዝገብሮ እዩ ማለት እዩ። ሕጂ፣ ንቤት ትምህርቲ መጀመርያ ከዳልዋ ከለኹ እቲ ናተይ ሱፐርቫይዘር ዝነበረ፣ ነዚ ቀርኒ ኣፍሪቃ ፅቡቅ ገይሩ ዝፈልጦ። ናብዚ ካብ ብቐጻሊ እዩ ድመላለስ። ክንራኸብ ከለና እውን መብዛሕትኡ ግዜ ገሸ ኣለኹ፣ ኣብ ኬንያ ኣለኹ፣ ኢትዮጵያ ኣለኹ፣ ሶማል ኣለኹ እዩ ድብለኒ። ሕጂ ዕሙቕ ዝበለ ኣፍልጦ ኣለዎ ናይዚ። ብዛዕባ ኤርትራ ኸ ኣወንታዊ ኣጠማምታ ኸ የብሉን። የብሉን። እዋ። እዋ። ሕጂ፣ ንከምዚ ዓይነት ሰብ እሞ ኸ ናትካ ሱፐርቫይዘር ኮይኑ ክትፅሕፍ ከቢድ እዩ። ሕጂ መጀመርያ እንታይ ኢሉ ኣጠንቂቕኒ? ተጠንቀቕ፣ ብዛዕባ ኤርትራ ክትፅሕፍ ከለኻ ሲ ተጠንቀቕ፣ ነቶም ኣብ ኦንላይን ዘለዉ ፅሑፋት ኣብ ግምት እትዎም ኢልኒ። ሕጂ ኣነ ከም ማዕዳ፣ ከም ምኽሪ ገይረ ወሲደ እያ መጀመርያ። ድሓር ሓንቲ ድራፍት ምስ ኣዳለኹሉ፣ ኖ፣ ከምዚ ክትፅሕፍ ኣይትኽእልን ኢኻ ኢሉ። ምኽንያቱ፣ እዚ እቲ መወከሲታት ጠምዚዝካዮ ኢኻ እምበር ከምኡ ይኮነን ትብል ዘሎ። ሽዑ ኖ፣ እዚኣስ ከምዚኣ፣ ከምዚኣ። ነቶም ካልእ ኸ ክነቐይሞም የብልና። ነቶም ሕማቕ ስእሊ ብዛዕባ ኤርትራ ዘለዎም ንዖም እውን ክነቐይሞም የብልና ኢልኒ። ሕጂ እዋ። ማዕረ ክንደይ በዳሂ ምዃኑ ተረዲአ ማለት እዩ። ስለዚ ኣነ ከዓ ኣተሓሕዛይ ከፀብቕ ኣለኒ ኢለ ተዛማዲ ደሓን ድኾነ እንታይ ሽሙ ገይረ መቸም ነታ መፅሓፍ፣ ነታ ፅሕፍቲ ኣዳልያ። ደስ ኣይበሎን። ኣብ መመረቕታና እውን መፂኡ ነይሩ፣ ብፅቡቕ ዓይኒ ጠመተንን። ፅሒፍያ ኣብ መወዳእታ ካልእ ሰብ ክርእየልካ ድኽእል ክተዳሉ ኣለካ እንድዩ። ሕጂ ደሓን ኣተሓሳስባ ኣለዎ ድብልዎ ዝነበርኩ ኣብቲ ዩኒቨርሲቲ ዝመሃሮ ዝነበርኩ፣ ንዕኡ ከም ምኽሪ ኣቕሪበዮ። ሕጂ እሱ ከዓ ይፈልጦ ስለ ዝፀንሐ እሱ ቢልዋ ሽዑ ንሱ ኣሕሊፍዋ። ፅቡቕ ኢሉ ኣሕሊፍዋ። ሽዑ ብሓፈሻ እታ ፅሕፍተይ ብኡ ጌራ ተዛዚማ ማለት እዩ። ሕጂ ንሳ እታ ኣብኡ ዘዳለኽዋ ፅሕፍቲ እንታይ እያ? ኤርትራ ቅድሚ ምፍጣራ፣ ብሓፈሻ ቅድሚ ምፍጣራ እኮ ኣይኮነን፣ ኤርትራ ትብል ዘመናዊ ሃገር፣ ብሓፈሻ ሃገር ዝበሃል ኣምር ቅድሚ ምፍጣሩ እንታይ ዓይነት ኣተሓሳስባ እዩ ኣብ ኤውሮጳ ዝምዕብል ነይሩ? ናብ ድሓር ናብ ቀዳማይ ኲናት ዓለም፣ ካልኣይ ኲናት ዓለም፣ ሳልሳይ ኲናት ዓለም፣ ሳልሳይ ኲናት ዓለም ዘለና ናብ ከምኡ ዓይነት ዝምዕብል ዘሎስ እንታይ እዩ? ካብ ምንታይ ዝተበገሰ እዩ? ሕጂ ኣብ 50ታት ከምዚ ኩልና ንፈልጦ ዳርዊን መፅናዕቲ ካይዱ ነይሩ። እቲ መፅናዕቲ ብዛዕባ እንስሳን ኣትክልትን ህይወታውያን ኮይኖም ካብ ሰብ ፍልይ ዝበሉ ኣቕሪቡ። እንታይ ድብል ሕጂ ዳርዊን? ኣብዚ ዓለም ሓደ ብቑዕ ነገር ጥራይ እዩ ዝነብር። ሕጂ ሓደ Survival to the fittest። እዋ፣ ሕጂ ሓደ ጆሴፍ ዲ ጋቬኑ ዝበሃል ኣብ 1980ታት እንታይ እዩ ዝፅሕፍ? ሓንቲ እሰይ ይፅሕፍ። ንሳ ኸ እንታይ እያ ትብል? ብዛዕባ inequality of the race። ሕጂ ኩላትና ዓሌታት ኣብ ዓለም ዘለዋ ሲ ማዕረ ኣይኮናን እዩ ዝብል ሕጂ ንሱ። ሕጂ እቲ ምዕራባዊ ዘርኢ ኣብተን ካልኦት ዓሌታት ዝለዓለ ተራ ኣለዎ። ስለዚ ንሱ እዩ እቲ ናይ ዓለም መጻኢ ክመርሕ ዝኽእል። ሕጂ ኣብኣ እንታይ እዩ እታ ቀንዲ እንታይ እያ? እቲ ሓደገኛ ድገብሮ እቲ ድኹም በቲ ሓያል ክጠፍእ እንተዘይክኢሉ፣ እቲ ድኹም ነቲ ሓያል ስለ ዘዳኽሞ፣ እቲ ሓያል ነቲ ድኹም ንኸጥፍኦ ሲ ግድን ይኾኖ። ግድን ይኾኖ። ሕጂ እዚ እዩ እቲ መራሒ መትከላት ናይቲ ኣተሓሳስባ ኮይኑ ብድሕሪት ዝድርኾ። ፖሊሲታት ክትሕንፅፅ ይኹን ካልእ ክትሕንፅፅ ይኹን ሲ ሓደ ክድርኸካ ዝኽእል ሓሳብ ክህሉ ኣለዎ። ሕጂ እዚኦም ሓሳባት እዚኦም ሽዑ ናበይ ኣማዕቢሎም? መግዛእቲ፣ ኤውሮጳውያን መግዛእቲ ንኣፍሪቃ መቓቒሎም ክቆፃፀርዎ ክኢሎም ማለት እዩ። ስለዚ ንኣብነት ካልኣይ ንጉስ ናይ ቤልጁም ብዙሕ ሰብ ዘይዛረበሉ ልዕሊ 11 ሚልዮን ኮንጎ፣ ደቂ ኮንጎ ቀቲሉ። ሕጂ እዚ ዓቢ ነገር እዩ። ሕጂ ብዙሕ ብዛዕባ ናይ ሂትለር ኣብ ዓለም ይጥቀስ እዩ። ብዛዕባ እዚ ግን ብዙሕ ዝዛረበሉ ነገር የለን። ሕጂ እቲ ሓሳብ ተተግቢሩስ ኣብ ሰሜን ኣሜሪካ ኣብ ቀያሕቲ ህንዳውያን፣ ኣብ ኣሜሪካ ኣብ ቀያሕቲ ህንዳውያን ኢና ንፅውዖም፣ ኣብ ደቡብ ኣሜሪካ ብዝተፈላለዩ ሕብረተሰብ ከምኡ ዓይነት ተግባራት ተፈፂሙ ማለት እዩ። ሕጂ ብኸምዚ መልክዕ ኣተሓሳስባ ሓደ ክልሰ ሓሳብ ማዕረ ክንደይ ኣብቲ ፖለቲካዊ፣ ቁጠባዊ፣ ማሕበራዊ ፅልዋታት ናይ ሃገራት ከም ዘለዎ ከነፅር ኢለ እየ ነዛ መፅሓፍ እዚኣ ካብኡ ተበጊሰ ፅሕፋ ጀሚረ ማለት እዩ። ፅቡቕ። እዛ መፅሓፍ ብዙሕ መወከስታት ተጠቒምካ ኣብዚኣ። እዋ። ብዙሕ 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 ዝርዝራዊ እዩ። ኣዛሚድካ እውን ክትሪኦ ዝድርኽ እዩ። እዚኣ ናብ ትግርኛ ምስ ፀሓፍካያ ክንደይ ግዜ ወሲዳትልካ? ምክንያቱ እቲ ስቕ ኢልካ ዝፀሓፍ ኣይኮነን። ነፍሲ ወከፍ መወከሲታት መረጋገፂ ትንታነ እውን ክህልዎ ኣለዎ። ምስቲ ናይ ቅድሚ ሕጂ ትርጓሜ ወይ ድማ ትንታነ ዝቐርብ ከዓ ናይ ኤርትራዊ ሰብነት ወይ ድማ ኤርትራዊ ኣተሓሳስባ ከዓ ክህልዎ ስለ ዝነበረ ክንደይ ግዜ ወሲዳትልካ እዚ? እዚኣ ብሓፈሻ ተርጉሜያ እንዴ፣ ካብታ እንግሊሽ ናብ ትግርኛ ተርጉሜያ። ግን ዋላ ናተይ ፅሕፍቲ ከላ ዳርጋ ሙሉእ ግዜ ሂበስ 8 ወርሒ ወሲዳትለይ። ሙሉእ ግዜ ሂበ። ነቲኣ ከተዳሉ ኮይና ብቋንቋ እንግሊዝኛ? ዓመት። ዓመት። ዓመት ወሲዳትለይ እሳ። ሕጂ እቲኣ ንክትርጉማ በዲህኒ ካብ በቲ እንታይ ሽሙ፣ ምክንያቱ እቶም ሓሳባት ጥራይ፣ እቶም ቃላት ጥራይ ኣይኮንካን ትርጉም፣ እቲ ሓሳብ እውን። ካልእ እቶም ናትካ ኣንበብቲ ሕጂ እቶም ናትካ ቋንቋ ዝዛረቡ ናትካ ሕብረተሰብ እዮም። ንዖም ከ ብኸመይ መልክዕ ኢኻ ክተዳልወሎም ዘለካ? ነቲ ብእንግሊሽ በቲ ምስቲ ቋንቋ ምስቲ ሕብረተሰብ ዝወሃሃድ ጌርካ ኢኻ ትፅሕፎ። ነቲ ናትና ከዓ ምስቲ ናትና ክብርታትን ባህልታትን ነቲ ሕብረተሰብ ከዓ ኣብ ግምት ኣእቲኻ ኢኻ ትፅሕፎ። ሕጂ እሳ ቁሩብ ብድሆታት ነይርዋ፣ ግን ከምቲ ኣቐዲመ ዝበልኮ ብዙሕ ከቢድ ኣይኮነን። ክገብሮ እየ ኢልካ እንተሓሲብካ ብዙሕ እንታይ ሽሙ ኣይኮነን። ፅቡቕ። እዚኣ እውን ደጊምካ ሽዑ ኣሕቲምካያ። እዋ። እንታይ ወሲኽካላ ሕጂ ብድሕሪኡ? ድሕሪኡ። እዚኣ ሕጂ ኣብ መወዳእታ እንታይ ወሲኸላ? እቲ መጀመርያ እቲ ኣሜሪካ ብኸመይ እቲ ፖሊሲታታ ሲ ብኸመይ ኣብ መጀመርያ ናብ ኤርትራ ገጻ መጽያ? ኣብ ለካቲት 2 1942 መጀመርያ ፕራይም ሚኒስተር ቸርችል ናይ ዓዲ እንግሊዝ ዝነበረ ካልኣይ ኩናት ዓለም ኣንጻር ኣክሲስ ምስ በዓል ጃፓን፣ ኣንጻር ጃፓን ጀርመን ኩናት ምስ ኣብ መንጎ ኣብ ኩናት ከለዉ ሓገዝ ንኣሜሪካ ምስ ሓተተ፣ ሮዘቨልት ከዓ ኣንደር ፕሮጀክት 19 ትብል ንኽሕግዞ ተሰማሚዑ። ብኸምኡ ሽዑ ቀጥታ ኤርትራ ኣብ ትሕቲ እንግሊዝ ስለ ዝነበረት መራኽብ ናብ ማሰዋ ክኣትዋ ጀሚረን ማለት እዩ። ባፅዕ ክኣትዋ ጀሚረን ማለት እዩ። ባፅዕ ምስ ኣተዋ ካብኡ ኣሜሪካ ንመጀመርያ ግዜኡ ናብ ኤርትራ ኣትዩ። ሽዑ እንታይ ኮይኑ እቲ ዋላ ካልኣይ ኩናት ምስ ተወድአ ኣገዳስነት ናይ ሶቪየት ከዓ ፅልዋ ከምፅእ ጀሚሩ። ፅልዋ ከምፅእ ምስ ጀመረ CIA እንታይ ዓይነት ኣብ 48 እንታይ ዓይነት መደምደምታ በፂሖም? ሶቪየት ነዘን ኣብ ኣፍሪቃ ዘለዋ ናፅነተን ዝረኽባ ዘለዋ ወይ ኣብ መግዛእቲ ኣብ ትሕቲ መግዛእቲ ዝነበራ ሃገራት ትምዝምዘን ስለ ዘላ ንሕና ኸዓ ካልእ ዓይነት ኣተሓሕዛ ክንገብረለን ንክእል ኣለና። እቲ ሓደ እንታይ ነይሩ? ምስ ፈረንሳን ንእንግሊዝን እተን ኣብ ትሕተን ዝግዛኣ ዝነበራ ሃገራት ሲ ፈረንሳን እንግሊዝን ተመሊሰን ክሕዘአን። ሕጂ እንታይ እዩ ድሕሪ መግዛእቲ ዝመፅእ ብድሆታት እንታይ እዩ? ሓራ ዝኾነ ፖለቲካዊ ትካል ክትሃንፅ ምኽኣል እዩ። ሕጂ ሓራ ዝኾነ ፖለቲካዊ ትካል ንኸይሃንፃ እቲ መግዛእታዊ መሓውር ተመሊሱ ንኽሕዘን። ሕጂ ሽዑ እቲ ናይ ፅልዋ ናይ ሶቪየት ንምድራት ማለት እዩ። ሕጂ ኣብ ከምዚ ዝተቐመረ ፖሊሲ ናይ ኣሜሪካ እዩ ንልዕሊ 80 ዓመት ቀፂሉ ማለት። ሕጂ ኤርትራ ከዓ ከም ግዳይ ናይዚ ኮይና ቀፂላ። እታ ሓንቲ እታ ካልኣይቲ መብዛሕትኡ ሰብ ከምዚ ኤርትራ ንኣሜሪካ ምስ ኣሜሪካ ክትሰርሕ ዘይትደሊ ገይሩ እዩ ዘቕርቦ። ከምኡ ግን ኣይኮነን። ኤርትራ ኩሉ ግዜ ብዙሕ ግዜ ኣብ ዊኪሊክስ እውን ከም ተጠቒሱ ከም ዘሎ ብዙሕ ግዜ ሃናፂ ዝኾነ ዝምድና ምስ ኣሜሪካ ንክትገብር ድልውነት ኣቕሪባ እያ። እቲ ድልውነት ናይ ኣሜሪካ እዩ ደሎ። ሕጂ እታ መፅሓፍ ኣሜሪካውያን እውን ከንብብዋ ኣለዎም። ምክንያቱ እቲ ፖለቲካዊ ትካል ናይ ኣሜሪካ ናይ ብሓቂ ንኣሜሪካ ድዩ ድውክል ወይ ረብሓታት ናይ ካልኦት እዩ? ሕጂ ንሱ ኣብ ግምት ብዘእተወ ብኸምኡ ዓይነት መልክዕ ከቕርባ ፈቲነ። ፅቡቕ መፅሓፍ እዩ። እሞ ብድሕሪ ሕጂ ካባኻ እንታይ ክንፅበ ኢና? እዚአን እውን ናብ ውሽጢ ዓዲ እውን ዝቐርባሉ መገዲ እንታይ መደብ ኣለካ? እዋ ክሳብ ሕጂ እኮ ዝተዳለኹሉ ወይ ዝሓሰብክዎ ነገር ብዛዕባ እዚ የለን። ግን ብድሕሪ ሕጂ ግን ከመይ ገይረን ኣብ ዓድና እውን ተሓቲመን ይዝርግሓ ክሰርሓሉ እየ። ንሕና እውን ዓወትካ ኢና ንምነ። ኣብዚ ምሳና ኣብ ዜና ኮንካ ተበርክቶ ዘለኻ ስራሕ እውን ቀሊል ኣይኮነን። ስለቲ ምቕሉልን ሰፊሕን ሓበሬታኻ ሎሚ በዚ የመስግነካ። ካልእ ግዜ ክንራኸብ ከዓ በዓል ሙሉእ ተስፋ እየ። የቐንየልና። የቐንየለይ። ዝኸበርኩም ተኸታተልቲ፣ ደራሲ ናይዘን ኣርባዕተ መፅሓፍቲ ዝኾነ ዘሚካኤል ጥዑምዝጊ ምስኡ ዘካየድናዮ ዕላል በዚ ንዛዝም። ከም ሎም በኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።